ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩምን ዝኸበርክንን ተዓዘብትና ከመይ ተምስዩ? ሰዓትና ኣኺሉ ንሎሚ ቀዳም ባሕቲ ሚያዝያ ሰዓት 9 ምሸት ዝተዳለወ ዜናዊ መሰናድኦና ንፍልሞ ኣለና። ምሳኻትኩም ዝጸንሕ ኤፍረም ግደ። ብቐንዲ ነጥብታቱ ከኣ ፍልም። ኤርትራ ኣብ ሮማ ኢጣልያ ኣብ ዝተቓንዐ መበል 17 ኣኼባ ኮሚሽን ምክልኻል ጥዕና ቡቕሊ ተሳቲፋ። ኣብ ንኡስ ዞባ ድባርዋ ዝተፈተነ ምሩፅ ዘርኢ ምቁር ድንሽ ኣዕጋቢ ምህርቲ ሂቡ። ኣብ ሸውዓተ ንኡስ ዞባታት ዓንሰባ ጉባኤታት ውዳቤ መንእሰያት ተኻይዱ። ፕሬዚደንት ቤላሩስ ቅጽበታዊ ምቁራጽ ተኹሲ ኲናት ዩክሬን ክግበር ጸዊዑ። ኢራን ሕነ ናይቲ እስራኤል ኣብ ሶርያ ተካይዶ ዘላ መጥቃዕትታት ኣየር ከም እትፈዲ ኣጠንቂቓ። ኣሜሪካ ኣብ ሶርያ ንእትኽተሎ ዘላ ሓደገኛን ተኹታኹን ስጉምቲ ከተቋርጾ ሩስያ ጸዊዓ። ኤርትራ ካብ 27 ክሳብ 31 መጋቢት ኣብ ሮማ ኢጣልያ ኣብ ዝተቓንዐ መበል 17 ኣኼባ ኮሚሽን ምክልኻል ጥዕና ቡቕሊ ተሳቲፋ። ኣብዚ ኣኼባ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና፣ ከምኡውን ተካኢ ቋሚ ወኪል ሃገረ ኤርትራ ኣብ ትካላት ሕቡራት ሃገራት ኣብ ኢጣልያ ኣቶ ኣስመሮም ኪዳነ ተሳቲፎም። ኮሚሽን ምክልኻል ጥዕና ቡቕሊ ብወከልቲ ሃገራት ኣህጉራዊ ውዕል ምክልኻል ቡቕሊ ዝቖመ ላዕለዋይ ኣካል ኮይኑ፣ ንጥፈታት ናይዚ ኣህጉራዊ ውዕል ንምክትታል ፖሊሲታትን መምርሒታትን ብምድላው ትግባሪኦም የረጋግጽ። ኣህጉራዊ ውዕል ምክልኻል ቡቕሊ ክሳብ ሕጂ ስግረ ዶባዊ ባልዓት ቡቕሊ ንምቁጽጻር ዝሕግዙ 46 ደረጃታት ብምድላው ሃገራት ክጥቀማሉ ዘርጊሑ ኣሎ። በዚ መሰረት እዚ ሚኒስትሪ ሕርሻ ኣብ ኣህጉራዊ መዕርፎ ነፈርቲ ኣስመራ፣ ኣብ ወደባት ባጽዕን ዓሰብን ከምኡውን ኣብ ተሰነይ ናይ ውሸባ ነቑጣታት ብምምስራት ስግረ ዶባዊ ባልዓት ቡቕሊ ንምቁጽጻር ይነጥፍ ከም ዘሎ ዝፍለጥ እዩ። ማእከላይ ቤት ጽሕፈት ኣህጉራዊ ውዕል ምክልኻል ቡቕሊ ኣብ ትሕቲ ኣላይነት ውድብ መግብን ሕርሻን ማለት ፋኦ ኣብ ሮማ ኢጣልያ ይርከብ። ኤርትራ ካብ 1995 ዓመተ ምህረት ጀሚራ ኣባል ናይዚ ኣህጉራዊ ውዕል ምዃና ዝፍለጥ እዩ። ኣብ ንኡስ ዞባ ድባርዋ ምምሕዳራት ከባቢ ተመያጅላ፣ ገርገራን ክሳድ ዳዕሮን ዝነጥፉ ኣብነታውያን ሓረስቶት ንፈተነ ዝዘርእዎ ምቁር ድንሽ ኣዕጋቢ ምህርቲ ሂቡ። ምቁር ድንሽ ፍሪኡን ቆጽሉን ንመግቢ ሰብን እንስሳን ዝኸውን መኣዛዊ ትሕዝቶ ዘለዎ ምዃኑ ክግንዘቡ ስለ ዝኸኣሉ ከም ዝፈተንዎ ዝጠቐሱ እቶም ሓረስቶት፣ ብውጽኢቱ ተተባቢዖም ከስፍሕዎ መደብ ከም ዘለዎም ብምግላጽ፣ ሚኒስትሪ ሕርሻ ዕዳጋ ምፍጣር ክተሓባበሮም ተላብዮም። ክኢላ ልምዓት ኣሕምልትን ፍረታትን መንእሰይ መድሃኔ ዑቕባይ ብወገኑ፣ ምቁር ድንሽ ብውሑድ ማይ ኣብ ሄክታር ካብ 400 ክሳብ 600 ኩንታል ዝህብ፣ ብመኣዛዊ ትሕዝትኡ ድማ ኣዝዩ ኣገዳሲ ስለ ዝኾነ፣ ብሓረስቶት ልዑል ጠለብ ረኺቡ ከም ዘሎ ገሊጹ። ብኻልእ ወገን፣ ካብ ሓረስቶት ንኡስ ዞባ ሽዕብ ኣቶ እድሪስ ዓምር፣ ካብ 2015 ብዘካየዶ ሓያል ጻዕሪ፣ ኣብ ኣስታት 12 ሄክታር ዘልምዖ ኣሕምልቲ ዝምስገን ውጽኢት ረኺቡሉ ከም ዘሎ ሓቢሩ። ዝረኸቦ ውጽኢት ድርኺት ዝፈጠረሎም ሓረስቶት ሽዕብ ቀጢን ኣሰሩ ይስዕቡ ከም ዘለዉ ብምሕባር ከኣ፣ ኣብ መጻኢ ተምሪ፣ ለሚን፣ ኣራንሽን ካልኦት ፍረታትን ከልምዕ መደብ ከም ዘሎ ኣፍሊጡ። ኣብ ዞባ ዓንሰባ ንኡስ ዞባታት ሓጋዝ፣ ኣስማጥ፣ ሃበሮ፣ ሓመልማሎ፣ ሓልሓል፣ ገለብን ዒላ በርዕድን ሓያል ውዳበን ዘላቒ ልምዓት ብዝብል ቴማ ካብ 2 ክሳብ 29 መጋቢት ጉባኤታት ውዳበ መንእሰያት ተኻይዱ። በዚ መሰረት እዚ ኣብ ነፍሲ ወከፍ ንኡስ ዞባ ን2 ዓመት እተገልግል ኣካያዲት ኣካል ክትምረጽ እንከላ፣ ንዕላማታት፣ ዕማማትን ንጥፈታት ስራሕን ዘብርህ መግለጺ ተዋሂቡ። ኣብ ዝተረፋ ንኡስ ዞባታት ከረንን ዓዲ ተክሌዛንን እውን ተመሳሳሊ ጉባኤ ከም ዝካየድ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ሃማመተ ዞባ ደቡብ ምስ መሻርኽቲ ኣካላት ብምትሕብባር ኣብ ኣብያተ ትምህርቲ ማእከላይን ካልኣይን ደረጃ ዝርከብ ውዳቤታት ንምሕያል ዝዓለመ ቅነ መንእሰያትን ተምሃሮን ኣብ ደቀምሓረ ኣካይዱ። እቲ ቅነ ውድድር ድግማ ሰውራዊ ደርፍታት፣ ሓደስቲ መዛሙር፣ ሓፈሻዊ ፍልጠት፣ ስፖርታዊ ግጥማት፣ ምስ ታሪኽ ብረታዊ ቃልሲ ዘላለ ክትዕ፣ ከምኡ እውን ግጥሚ፣ ምህዞን ሰንዓን ዘጠቓልል እዩ ነይሩ። ሃማደኤ ዞባ ማእከል ንኣለይቲ ስድራ ደቂ ኣንስትዮ ዝውድቦ ናጻ ስልጠናታት ማእለማ ውጽኢታዊ ኮይኑ ተረኺቡ። ሓላፊት ማእከል ሞያዊ ስልጠና ወይዘሮ ሓዳስ ሙሴ ንኤሪና ኣብ ዝሃበቶ ሓበሬታ፣ ዛጊት ኣብ 15 ዙርያታት ስልጠና ልዕሊ 500 ደቂ ኣንስትዮ ከም ዝተሳተፋ ገሊጻ። ሰልጠንቲ ኣብ ርእሲ ማእለማ ንዕብየት ናብራ ዝሕግዘን ተወሳኺ ትምህርቲ ብግብርን ክልሰ ሓሳብን ከም ዝወሃበን ከምኡ እውን ገንዘባዊ ደገፍ ከም ዝግበረለን እውን ኣብሪሃ። ሰልጠንቲ ድሕሪ ምምራቐን መበገሲ ዝኾነን ብመልክዕ ልቓሕ ዋጋ 12,000 ናቕፋ ናይ ማእለማ መሳርሒታት ከም ዝወሃበን ዝበዝሓ ካብኣተን ድማ ዕደአን ከም ዝኸፈላ ብምጥቃስ፣ ኣብ ሰለስተ ከባቢታት ኣስመራ ፍርያተን ዘዕብያሉ ቦታ ከም ተጣጥሓለን ኣረዲኣ። ዝቐሰምኦ ሞያ ድርብ ሓላፍነት ዘሰክምን ኣብ ግብራዊ ምትሕግጋዝ ዝተሰረተ ዕዮ ከማዕብላ ዝድርኽን ምዃኑ ዝሓበራ ሰልጢነን ኣብ ስራሕ ተዋፊረን ዘለዋ ደቂ ኣንስትዮ፣ ዝቐሰምኦ ሞያ ኪኖ ብማእለማ ክስራሕ ዝኽእል ነጸላን ዙርያን፣ ቀለም ምስታይ፣ ከምኡውን ሻርባታትን ስካፍን ምስራሕ ከም ዘጠቓልል ገሊጸን። ሃገራዊ ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ደቡብ ኣብ ንኡስ ዞባ ማይምነ ንኣለይቲ ስንኩላንን መሻርኽትን ብዘካየዶ ስልጠናን ጎስጓስን 202 ስንኩላን ኣብ ማሕበር ተጠርኒፎም። ኣካያዲ ስራሕ ናይቲ ጨንፈር ወይዘሮ ዕቑባ ሕሩይ ኣብ ማሕበር ንዘይተጠርነፉ ንምጉስጓስን ንምጥርናፍን ከምኡውን መሰላቶም ንምውሓስ ናይ ስራሕ መሻርኽትን ኣብያተ ጽሕፈት ሚኒስትርታትን እጃሞም ከበርክቱ ጸዊዓ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ሙሉጌታ ገብረ ዮሃንስ ብግዲኡ፣ እቶም ስንኩላን ዜጋታት ኣብ ማሕበር ብዘይምጥርናፎም ጸገሞም ኣብ ስድራ ቤቶም ተሓጺሩ ከም ዝነበረ ጠቒሱ፣ ድሕሪ ምጥርናፎም ግን ነብሶም ኣብ ዝኽእሉ ደረጃ ንኽበጽሑ ሓገዝ ስለ ዘድልዮም ዝምልከቶም ኣካላት መንግስቲ፣ ማሕበራትን ህዝብን ክደጋገፍዎም ኣዘኻኺሮም። ኣመሓዳሪ ንኡስ ዞባ ማይምነ ሌተና ኮሎኔል ኣብርሃም ሃይለ ድማ፣ ኣብ ኩላተን ዓድታት ንዝካየድ ዳህሰሳዊ ጥዕናዊ መጽናዕቲ ድሕሪ ምምጓስ፣ ምምሕዳር ካብኡ ዝሕተት ሓገዝ ክገብር ድሉው ምዃኑ ገሊጹ። ክቡራትን ክቡራንን ተዓዘብትና፣ ድሕሪ እዚ ሓጻር መሰጋገሪ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ፕሬዚደንት ቤላሩስ ኣሌክሳንደር ሉካሼንኮ ቅጽበታዊ ምቁራጽ ተኹሲ ኲናት ዩክሬን ክግበር ትማሊ 31 መጋቢት ኣብ ዘስምዖ መደረ ጸዊዖም። ፕሬዚደንት ሉካሼንኮ መደርኡ ዘላቒ ሰላም ዘረጋግጽ ዘተ ኣብ ዝቐልጠፈ ክጅመር ከም ዘለዎ ብምትሕስሳብ፣ እዚ ምስ ዘይትግበር ግን ኲናት ዩክሬን ናብ ሓደገኛ ኣንፈት ከምርሕ ከም ዝኽእል ኣጠንቂቖም። ሩስያ ኣብ ሃገሩ ከተዋድዶ ወጢና ዘላ ኒኩለሳዊ ኣጽዋር ጸጥታዊ ስግኣት ምዕራብ ኣብ ምግታእ መሪሕ ተራ ኣለዎ ኢሉ ከም ዝኣምን ዝጠቐሰ ፕሬዚደንት ሉካሼንኮ፣ ሃገራት ምዕራብ ንቤላሩስ ንምውራርን ንምዕናውን ውጥን ከም ዘለወን ገሊጾም። ኣሜሪካን መሻርኽታን ዝገብሮ ጸቕጥን ምትኹታኹን ብዝሓየለ መልክዑ ቀጺለንኦ ከም ዘለዋ ከኣ ሓቢሮም። መንግስቲ ሩስያ ታክቲካዊ ኒኩለሳዊ ኣጽዋር ኣብ ቤላሩስ ከም ዘዋድድ ምሕባሩ ዝዝከር እዩ። ቻይና እትርከበን ሓያሎ ሃገራት ኣብ ኲናት ዩክሬን ቀጥታዊ ምቁራጽ ተኹሲ ክግበርን ዘተ ሰላም ክብገስን ይጽውዓ እኳ እንተለዋ፣ ብኣሜሪካ ዝምርሓ ሃገራት ምዕራብ በንጻሩ ናብ ዩክሬን ኣጽዋር ብምጉራት ነቲ ኲናት ኣብ ምግዳድ ተጸሚደን ከም ዝርከባ እዮም ምስቲ ጉዳይ ቅርበት ዘለዎም ዝሕብሩ። ኢራን ሕነ ናይቲ እስራኤል ኣብ ልዕሊ ኣብ ሶርያ ዝርከብ ዒላማታታ እተካይዶ ዘላ ናይ ኣየር መጥቃዕቲ ከም እትፈድዮ ኣጠንቂቓ። ኣፈኛ ሓለዋ ሰውራ ኢራን ኣብ ዝሃቦ መግለጺ፣ እስራኤል ትማሊ 31 መጋቢት ኣብ ከባቢ ከተማ ደማስቆ ኣብ ልዕሊ እትርከብ ቁሸት ብዘካየደቶ መጥቃዕቲ ሓደ ካብ ላዕለዎት ኣዘዝቱ ከም እተቐትለ ብምሕባር፣ ተሪር መልሰ ግብሪ ከም ዝወሃቡ ኣፍሊጡ ኣሎ። እቲ መጥቃዕቲ ብብዝሒ ህዝቢ ኣብ ዝርከቦ ከባቢታት ከም እተፈጸመ ዝጠቐሰ እቲ ኣፈኛ፣ ደይ መደይ ኢልካ ንበርጌስ ዒላማ ዝዓለመ ምንባሩ ከኣ ከሲሱ። መንግስቲ ሶርያ ብወገኑ ብዝሃቦ መግለጺ፣ መጥቃዕቲ ኣየር እስራኤል ንልኡላውነትን መሬታዊ ሓድነትን ሃገሩን ኣህጉራዊ ሕጋጋትን ዝጥሕስ ምዃኑ ገሊጹ። እስራኤል ብወግዒ ዘይተኣመነትሉ ተኸታታሊ መጥቃዕትታት ኣየር ኣብ ልዕሊ ዒላማታት ሰራዊት መንግስቲ ሶርያ፣ ኢራንን ሕዝቡላህን ከተካይድ ምጽንሓ ይግለጽ። ኣሜሪካ ኣብ ሶርያ ንእትኽተሎ ዘላ ሓደገኛን ተኹታኹን ስጉምቲ ከተቋርጾ ሩስያ ጸዊዓ። ሚኒስትሪ ምክልኻል ሩስያ ትማሊ 31 መጋቢት ኣብ ዘውፅኦ መግለጺ፣ ብጉልባብ ቃልሲ ኣንጻር ሽበራ ኣብ ሶርያ ዓስኪሩ ዝርከብ ብኣሜሪካ ዝምራሕ ልፍንታዊ ሰራዊት ሃገራት ምዕራብ ኣቐዲሙ ኣብ ስምምዕ ካብ ዝተበጽሐ ከባቢታት ወጻኢ ይንቀሳቐስን ስርሒታት የካይድን ከም ዘሎ ብምጥቃስ፣ እዚ ተኹታኹን ጠንቂ ዘይተደልየ ምትፍናንን ምዃኑ እዩ ዝኸሲሱ። ንጥፈታት ሰራዊት ኣሜሪካን መላፍንቶ ሃገራትን ብቐንዱ ኣብ ዞባ ሓሳክ ኣብ ተኸታታሊ ከም ዝተፈጸመ ዝሓበረ ሚኒስትሪ ምክልኻል ሩስያ ንዝተበጽሐ ምርድዳእ ከኽብር ጸዊዑ ኣሎ። ሩስያን ቱርክን ኣብ ሰሜናዊ ሸነኽ ሶርያ ምንቅስቓስ ሽበራውያን ሓይልታት ንምግታእ ዘካይድኦ ወተሃደራዊ ንጥፈታት ንምውሃድ ብዝበጽሖ ስምምዕ ካብ ምዝዛም 2020 ዓመተ ምህረት ሓባራዊ ወተሃደራዊ ኮለላ ከካይዳ ምጽንሐን እዩ ዝሕበር። ብዘይፈቓዱ ዓስኪሩ ዝርከብ ሰራዊት ኣሜሪካ ኣብ ልዕሊ ህዝቢ ብብዝሒ ዝርከቡ ከባቢታት ዘካይዶ መጥቃዕትታት ኣሐይልዎ ከም ዘሎ ዝኸስስ መንግስቲ ሶርያ፣ እዚ ደይመደይ ኢልካ ራዕድን ሽበራን ንምፍጣር ዝዓለመ ከም ዝኾነ ብምግላጽ ብትሪ ክኹንኖ ጸኒሑ እዩ። ከም ኣካል ናይዚ መጥቃዕትታት ኣሜሪካ ብሳልስቲ እዚ ንዒላማታት ምስ ኢራን ዝደናገጹ ምልሻታት ከም ዝደብደበት ተኣሚና እያ። ጃፓን ዝተራቐቐ ኤሌክትሮኒካዊ መሳርሒታት ኣብ ምስራሕ ናይ ዘገልግል ፍርያታ ሰደድ ንምድራስ ስጉምቲ ከም ትወስድ ኣፍሊጣ። ሚኒስትሪ ቁጠባ ንግድን ኢንዱስትሪን ጃፓን ትማሊ 31 መጋቢት ኣብ ዝሃቦ መግለጺ፣ እቲ ስጉምቲ ንዝኾነት ሃገር ይኹን ትካል ዒላማ ዝገበረ ከም ዘይኮነ ብምጥቃስ፣ ቴክኖሎጂያዊ ፍርያት ሃገሩ ኣብ ምውሓስ ኣህጉራዊ ጸጥታን ሰላምን ከም ዝውዕል ንምርግጋጽ ዝዓለመ ምዃኑ ሓቢሮም። ብመሰረት ውሳነ መንግስቲ ጃፓን ዝተራቐቐ ኤሌክትሮኒካዊ መሳርሒታት ሃገሩ ዝዕድግ ዝኾነ ግዳማዊ ኣካል ፍሉይ ፍቓድ ክሓትት ክግደድ እዩ። እንተኾነ ግን ስጉምቲ ጃፓን ቅልጡፍ ገስጋስ ቻይና ኣብ ምምዕባል ዝተራቐቐ ቴክኖሎጂን ኤሌክትሮኒካዊ መሳርሒታትን ንምድራት ኣሜሪካ ንእትወስዶ ዘላ ስጉምቲ ንምድጋፍ ዝዓለመ ምዃኑ እዮም ክኢላታት ናይቲ ዓውዲ ዝሕብሩ። ኣብ ምጅማር ናይዚ ዓመት እዚ ጃፓንን ሆላንድን ናብ ቻይና ናይ ዝግበር ሰደድ ዝተራቐቐ ቴክኖሎጂያዊ ፍርያት ንምድራት ምስ ኣሜሪካ ክተሓባበራ ኣብ ምርድዳእ ከም ዝበጽሓ ይግለጽ። መንግስቲ ሆላንድ ኣብ ምጅማር ናይዚ ወርሒ እዚ ሰደድ ኣብ ምስራሕ ዝተራቐቐ ቴክኖሎጂ ዝውዕል ፍርያት ንምድራት ወጢኑ ከም ዘሎ ኣፍሊጡ። መንግስቲ ቻይና ነቲ ብኣሜሪካን መሻርክቲ ሃገራትን ዝውሰድ ዘሎ ስጉምቲ ብተደጋጋሚ ክትቃወሞ ምጽንሓ ዝፍለጥ እዩ። ትማሊ 31 መጋቢት ኣብ ሓያሎ ክፍላት ሃገር ሕቡራት መንግስታት ኣሜሪካ ብዝተኸስተ ብርቱዕ ህቦብላ ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ 17 ሰባት ከም ዝሞቱ ዝሓበሩ ጸብጻባት፣ ሓያሎ ድሃዮም ዝጠፍአ ብምህላዎም ቁጽሪ ምዉታት ክውስኽ ከም ዝኽእል ኣሚቶም። ኣብ ትሕቲ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ብዝወረደ ዕንወት ኣማኢት ስድራ ቤታት ብዘይመጽለሊ ከም ዝተረፋ ተገሊጹ። ክፍላት ሃገር ቺካጎ፣ ኢሊኖይ፣ ሚሲሲፒ፣ ቴነስን ኣርካንሰስን በቲ ባህርያዊ ሓደጋ ብኣሉታ ዝተጸልዋ ምዃነን ዝጠቕሱ እቶም ጸብጻባት፣ ኣብ ሓያሎ ምምሕዳራት ከባቢ ህጹጽ ናይ እዋን ሓደጋ ድንጋገ ከም ተኣወጀ ሓቢሮም። ኣብቲ ዕለት ኣብ መላእ እታ ሃገር ልዕሊ 250 ህቦብላታት ከም ዝተኸስቱ እዮም ጸብጻባት ሜትሮሎጂ ዝገልጹ። ኣብ ማእከላይ ህንዲ ኣብ ዝርከብ ቤተ መቕደስ ትማሊ 31 መጋቢት ብዘጋጠመ ሓደጋ ምህማም ዒላ 36 ሰባት ሞይቶም። በቲ ኣብ ዞባ ማድህያ ፕራደሽ ዘጋጠመ ሓደጋ 16 ከም ዝቖሰሉ ዝጠቐሱ ሰብ መዚ ሲቪላዊ ድሕነት ከቢድ ማህሰይቲ ዝወረዶም ከም ዘለዉ ብምሕባር ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ልዕሊ 140 ኣባላት ኣሃዱ ምድሓን ህይወት ብዝተሳተፍዎ ስርሒት 18 ሰባት ከም ዝደሓኑ ኸኣ ተገሊጹ ኣሎ። ጠንቂ እቲ ሓደጋ ተመርሚሩ ተሓተትቲ ኣብ ቅድሚ ሕጊ ከም ዝቐርቡ እዩ መንግስቲ ህንዲ ኣፍሊጡ ዘሎ። ክቡራትን ክቡራንን፣ ነዚ ዕለት እዚ ዝተዳለወ ሓፈሻዊ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም። ኤርትራ ኣብ ሮማ ኢጣልያ ኣብ ዝተቓንዐ መበል 17 ኣኼባ ኮሚሽን ምክልኻል ጥዕና ቡቕሊ ተሳቲፋ። ኣብ ንኡስ ዞባ ድባርዋ ዝተፈተነ ምሩፅ ዘርኢ ምቁር ድንሽ ኣዕጋቢ ምህርቲ ሂቡ። ኣብ ሸውዓተ ንኡስ ዞባታት ዓንሰባ ጉባኤታት ውዳበ መንእሰያት ተኻይዱ። ፕሬዚደንት ቤላሩስ ቅጽበታዊ ምቁራጽ ተኹሲ ኲናት ዩክሬን ክግበር ጸዊዑ። ኢራን ሕነ ናይቲ እስራኤል ኣብ ሶርያ እተካይዶ ዘላ መጥቃዕትታት ኣየር ከም እትፈድዮ ኣጠንቂቓ። ኣሜሪካ ኣብ ሶርያ ንእትኽተሎ ዘላ ሓደገኛን ተኹታኹን ስጉምቲ ከተቋርጾ ሩስያ ጸዊዓ። እምበኣርከስ ክቡራትን ክቡራንን፣ ንሎሚ ቀዳም ባሕቲ ሚያዝያ ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙ ኣሎ። ብሩኽ ምሸት።